عزوز سلامتنا تقبلوا نايزا يوتيوب شانل تعزبتي كما تصنحوا نزقوان زدلنا يام زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركتبوا لحبريتاتات نابيتو مستصعانوم اقدموا ملقتو يدمان نوتيفيكيشن نخبط حكم زيناتات بوان نختكاتاتلون نزا يوتيوب شانل سبسكرايب بمقبار نايدول ملكت متواقع يترسعون أمريكا حرقنيا قبنياتات زتبهالو تشعت إثيوبيا نابقيد أتيام ممحدار بريزيدنت دونالد ترامب أبلعلي إميغريشن أتهاجر تصنع سقومتي أبزوس دولو زلقوان كفل دحنت أمريكا زرزر أزيوم زخفو قبنياتات زيغاتات وطاي زبلوم والكسبات وطيلوم اتوم زخفو قبنياتات زيغاتات وطاتنياتات زتبهالوم زمتو لهاجرون بوقع كنقرن كلهم أبز تفعلالي قبنات تساتفون بزبل بإميغريشن أخبرت قبروخن ICE تتحيزوم زلو سدتنياتات يوم أتزرزر أبز تفعلالي قزاتات أمريكا زتأسورو شمونت إثيوبيوان دك تبعتيون حانت قوالن ستيتا أسالاتن أسماتن زتفتأمو قبناتن مبوكو القزاتاتن زتقالليم اتوم إثيوبيوان بقتلت زي حقاو مزوار عدس فارسم برت زمتان كالوت قبناتن زخصوصو مخانون دما أتزرزر يحبر شم كابتوم حرقنياتات تبايلوم زتلالي تشعت إثيوبيوان بزيك حدا ناي كلهم مستي فاتيمو مزتبهالا قبنات ناب حزب تزرقحلهم زيوم دما هنوك فقادو بركة مكونن بروك تامرات أدان يوسف مسفن حسين كانجيتي بيانم أولوس كيدانا سامسون كيدانا بيزاق كبدانيوم أخبرت حقي قبنا وقبنا بمفتسام كاب أمريكا نخصو جوجو زتا أسرون زتا فلالي أزيوم حرقنياتات زيغاتات وطاي تخورت نخقبار لومن زقبر زرزر قبناتون تغيسو مالوم أزوم زبيتا وعمز بتدقاقامي سخيركا مكينا مزوار مزمات مجواهد آنات مفر راح قبر شبرام ببرت متقعت مفتسام زتا سرق نبرت مقبال تزاز بيت فردي زي مخبارن زي حقاوزو ورقان زابني ركبوم كفل دحنت أمريكا أمل عالم زتا فلالي قبنات فتسامون أزيوم حرقنياتات سدتنياتات سباهيلوم زغوصورن ورقا سبات زرزر أوتي ركبالوم أزي بمنسر دحنت هاجر زتا زرقحا خوينو أكال نيتي أبتا هاجر أبلعلي زي حقا وسدتنياتات زكاير زلو سفيح سقومتيم كرمي كلتا سومون حدا أفغانا وسدتنيا أب واشنطن دي سي نخلتا أبالات هاجر وحلو أمريكا بتيت هاريمو حدا مويتو اتخالد ما بخبيد قوسيليوم نعوسي إبو ممحدار ترامب مسرح عقبا أفغانا ويان زركبوم سدتنياتات الدو كبل بمقبار بزح زي حقا ويان سدتنياتات نمدرات سقومتات يوسدالوم ممحدار ترامب حقاو سندات زلوم زيغاتات إرتران سومالن حاويسوم كاب 10 هاجرات زمتو ناي منبري ناي سرح فقادوم كقمقم مخانو نافليتيوم بتوسخي كاب كلن هاجرات نزغرب حتى عقبا نزيتو سنة وان دوابيلوم اتي بريزيدنت كاب هاجرات سالسي عالم نزمتو سدتنياتات قوام قد خقبر مدب كمزلو قليتيوم بفلاي بزعبا سمولوان سدتنياتات زهابو زربام اب أمريكا كنبرو كم زيدل بمقلات نحنتي اب سومال زتولدت ابال كونغرس أمريكا بمصلامو ات بريزيدنت ار سدتنياتات يزبل كستات تسعيبللهم بريزيدنت ترامب نزحالف عمت كوسكواس داغم مرزا كابز جمرات حيزوم صنع قزصر إيميغريشن كغبرن اب تاريخ هاجر زعابي وفر مسقواق ككايدن مخانو بتدغاغامي يزاربن نا وايت هاوس ابز تملس لامعات دما نتسقمتي غبراو خغبر جميريوم كاب أمريكا زي حقاوان سدتنياتات مأسارن مسقواقون حاويسوم ناي فيزان مقشان قدب تقباراو تقيرميم منقس أمريكا تسطتا دوباتو بمحيال آوشتا هاجر سفيح فتشان بمكياد أبلع لسدتنياتات سقوم تخوص تسانحيوم بتوسخي سدتنياتات ناب عدوم سالسي هاجرات وطهداران فرتخ سقوقو ترايوم أبقوم بوتا مخارد حنت هاجر ستيفن ميلر ممحدار ترامب معالتي 3 سندات يبلوم سدتنياتات مأسار مدب كمزلو وفليت نيريوم مرداتا يونيفرسيتي سراكس كم زملكتهم كساب مفارق حدار لعلي 65 حسابات باخبات حق إيميغريشن جمرك ICE تأثيرهم كم زنبرو دما يحبر اب إثيوبيا بفلاي دما اب أديس أبابا مناسات بسفحو يقففو خمزلون تيك توكرات بتحت قيدي ياتو مهلاو من تحابير لهم تمال دما كلتا حدش تيك توكرات اب تحت قيد خمزاتو تقليص لهم اب تعقبا وبهل زلوا هاجر ابز تخيد مدب شلمات تيك توك زي جواوي اكادنا تخدينهم بزبل بوليس إثيوبيا ادوناي برهان زركبهم شدش تيك توكرات اب قيد كمزاتو يفلتم ابز حلف السمون اب أديس أبابا ابز تخيد سالساي جي باور تيك توك كريتيف اوارد ككايدن كلهم أبتا قرا محرور مرخبيتا تيك توك بزتفلالي تحستات بمقراب زفلتهم تتقمتي كم زتساتو في فلتم أستات 4 مليون تخطات تزلو ود 25 عامت أدوناي برهان دمام أبت مدرخ بلوز تيك توك تباهيلو تشلي منيرم بسالوش مسدقن أب قيدا أتيو مصراي قبرلو كم زلو بوليس قليتم بوليس فيدرال أبزوصو مغلصي توم أب قيد زاتو منسيات أبت مدرخ شلما تيك توك كبالاو سنه مقبار حزب إثيوبيا وصا زخونه سبنتهم عرقانو زرا كدادنا تخدينهم أبا دباباي بغتام فنوت
ቴሌቪዥን ንህዝቢ ኣብ ዝተመሓላለፈን ንህዝቢ ዘነውሪ ክብል ከሲሱ ፖሊስ ማሕበራዊ መራኸቢታት ብምጥቃም ኣብ ልዕሊ መንእሰያት ሕሱር ባህሊ ንምስራጽ ዝግበር ተግባር ንምክልኻል ስጉምቲ ምውሳድ ክቕጽል ምዃኑ ድማ ይገልጽ። በዚ መሰረት እውን ብረቡዕ ካልኦት ክልተ ቲክቶከራት ነቲ መተግበር ብምጥቃም ካብ ባህርያዊ ልምድን እቲ ሃገር ወጻኢ ዝኾነ ምስልታት መልእኽታትን የመሓላልፉ ነይሮም ብዝብል ክሲ ኣብ ቀይዲ ኣእቲዎም ይርከባሎም። እቲ ማእሰርቲ ኣብ መላእ ማሕበራዊ መራኸቢታት ኢትዮጵያ ሰፊሕ ክተዓሲዒቡ ይርከባሎም። ደገፍቲ እቲ ማእሰርቲ ንናጽነት ሓሳብካ ምግላጽ ዝጥሕስ ፈጠረ ዝጎስን ምዃኑ ክምጉቱን ከለዉ ዓቀባውያን ድምጽታት ድማ ፖሊስ ዝወሰዶ ስጉምቲ ብምድጋፍ ኣብ ቅድሚ ህዝቢ ዝፍለጡ ሰባት ባህላዊ ስርዓት ከኽብሩ ኣለዎም ኢሎም ይማጎቱ። ካብቶም ዝተኣስሩ ኢቫን ብዝብል እትጽዋዕ ወንጌላዊት ገብረ እንድርያስ ኣብቲ መድረኽ ሽልማት ቲክቶክ መትሓዝ ጡብ ዘይብላ ልዕሊ ዓቐን ዝኾነ ጃኬት ተኸዲና እያ ተራእያ። ጃኒ ብዝብል ዝፍለጥ ዮሃንስ መኮንን ቦርሳ ሒዙ ዝተራእየ ኮይኑ ኣዶናይ ደረቱ ዘርኢ ማልያ ተኸዲኑ ተሳኢሉ። በረከት ጸጋይ መቕድም ደረጀን ጊሮም ገዛሃኝን እውን ተኣሲሮም እዮም። ካብቶም 6 ቲክቶከራት ብዛዕባ ተሓሓዛይ ተዛረቡን። ወላዲት ኣዶናይ ብርሃነ ኣበባ ገብሩ ግን በቲ ዜና ከምዚ ሰንበደት ብምግላጽ ኣዶናይ ዓንዲ ሕቑቓን ኣብነት መንእሰያት ኢትዮጵያን ምዃኑ ንቢቢሲ ዜና ትግርኛ ተዛሪባላ። ወላዲት ኣዶናይ ብርሃነ ናይ ኮተት ዕድሚው ካብ ካናዳ ዘሕለፈ ኣዶናይ ናብ ኢትዮጵያ ተመሊሱ መብዛሕትኡ ትሕዝቶ ቲክቶክ ድማ ስደተኛ ምዃኑ ኣሉታዊ ጎኒ ከም ዘለዎ ብምግላጽ ሰዓብቱ ኣብ ዓዶም ክነብሩ ክሰርሕ ኢላቦም። መንግስቲ ኢትዮጵያ ብዛዕባ እዚ ጉዳይ ርእይቶ ኣይሃበን። እንተኾነ እቶም እስራት ንህዝባዊ ሞራል ዘዳኽም ኣካይዳ የስፋሕፍሕ ከም ዘለዉ ዝተጠርጠሩ ምዃኖም ይገሊጹ። ብኻልእ ወገን ገለ ተንተንቲ ኣብቲ ሃገር ምስ ዝረአ ዘሎ ናህሪ ዋጋታት ክብሪ መነባብሮን ኣንፈት ንምጥምዛዝ ዝተወስደ ስጉምቲ ምዃኑ ይኣምኑ። ኣብ መላእ ሃገር ልዕሊ 8 ሚልዮን ተጠቀምቲ ማሕበራዊ መራኸቢታት ዘለዉ ኮይኖም እዚ ኣብ መንጎ እቲ ብቕልጡፍ ዝሰፍን ዘሎ ዲጂታላዊ ባህሊ ኢትዮጵያ ንነዊሕ እዋን ዝጸንሐ ባህላዊ ትጽቢታት ንዓበየ ዝኸይድ ዘሎ ምትፍናንን ዘጉልሕ እዩ። ቲክቶክ ኣብ ከም ኢትዮጵያ ዝበለ ሃገራት ብዙሕ ሰባት ንንግዲ ከምኡውን ምንጭ መዘናግዒ ገይሮም ይጥቀምሉ እዮም። ኣብ ሶማል፣ ኬንያ፣ ካልኦት ሃገራት ኣፍሪቃን ኣብ ውሽጢ ዝርከቡ ብዙሓት መንእሰያት ድማ ሓያሎ ፖለቲካዊ ጎስጓሳት ትሕዝቶ ንምዝርጋሕ ከም ዝጥቀሙሉ ይፍለጥ። ቲክቶክ ኣብ ኣፍሪካ ንዓበየ ዝመጽእ ዘሎ ማሕበራዊ መራኸቢ ኮይኑ ብርክት ዝበለ ሃገራት ኣፍሪካ በቲ መድረኽ ዝፍነው ትሕዝቶታት ቁፅጽር ወይ መመያ ንኽግበረሎም ጸዊዐን ነይረን እየን። ማዕኸናት ዜና ዘዘራረብኦም ኪላታት ሕጊ እቶም ቲክቶከራት ኣብ ልዕሊኦም ዝቐረበ ክሲ ክሳብ ሕጂ ስለ ዘይፍለጥ በየናይ ገበናዊ ሕጊ ክኽሰሱ ከም ዝኽእል ንምዝራብ ኣጸጋሚ ምዃኑ ገሊጾም ይርከቡ ኣለዉ። ይኹን እምበር ፖሊስ ዝሃቦ መግለጺ መሰረት ብምግባር ብመሰረት ሕጊ ገበን 1996 ዓንቀጽ 639 ክኽሰሱ ተኽእሎ ከም ዘሎ ሰብ ሞያ ሕጊ ተሃገር ይገልጹ። እዚ ዝኾነ ሰብ ኮነ ኢሉ ኣብ ህዝባዊ ቦታ ይኹን ሰብ ብብዝሒ ኣብ ዘለሉ ከባቢታት ተግባር ጸታዊ ርክብ ወይ ካልእ ምስ ሰናይ ባህሪ ወይ ሞራል ብዓብዩ ዝጻረር ተግባር ዝፈጸመ ወይ ዘይረኣየ ሰብ ካብ 3 ወርሒ ክሳብ 1 ዓመት ብቐሊል ማእሰርቲ ካብ 1,000 ብር ብዘይበዝሕ መቕጻዕቲ ይቕጻዕ ይብል። ፖሊስ ብሮብዕ ንማእሰርቲ ኣዶናይ ብዝምልከት ኣብ ዘውፅኦ መግለጺ እቲ ማእሰርቲ ምስ ገበናት ናይቶም ኣቐዲምካ ኣብ ቀይዲ ዝኣተዉ ጥርጡራት ዝተኣሳሰር ምዃኑ ብምግላጽ ድሕርቲ ኣብ ማሕበራዊ መራኸቢታት ዝረአ ዘሎ ክትዓስዒቡ ኣብ ቲክቶክ ድምፂ መንእሰያት ይዓቢ ብምህላዊ ነዚ ክዕፍንዎ ከፈራርሖም ዝደልዩ ይመስል ክብል ገሊጾም እዮም። ኣደለውቲ ክሬቲቭ ኣዋርድ እቲ ስነ ስርዓት ሽልማት ንፈጠራዊ ክእለት መንእሰያት ዘተባብዕ ጥራሕ ዘይኮነስ ምስሊ ሃገር ኣብ ምህናጽ እጃሙ ከም ዘበርክት ገሊጾም ነይሮም። እቲ ብክእለቶም ንሃገር ጽቡቕ ስም ከምጽኦን ብዲጂታል ኔትወርክ ሰላም ንምስፋሕ ዝኽእሉ መነሳይት ንምትብባዕ ዝዓለመ ስነ ስርዓት ሽልማት ልዕሊ 5 ሚልዮን ብር ሽልማት ከም ዝግነበረ ተገሊጹ እዩ። እቲ መድረኽ ስነ ጥበባውያን ቀያዕቲ ሳዕሳዕትን ካልኦት ዝርከብዎምን ኣብ 26 ናይ ውድድር ዓውድታት ንምሽላም ዝተደለወ ነይሩ። ካብዚ ብተወሳኺ እውን ኣብ ኣዲስ ኣበባን ኣብ ዝተፈላለዩ ናይ ኦሮሞ ከባቢታትን መንግስቲ ብልጽግና መናእሰያት ብሰፊሑ ብምግፋፍ ናብ ወተሃደራዊ መስማዕ ዓስከራት የግዕዞም ከም ዘሎ እናተሓበረ ይርከባሉ። ናብ ተኻሊ ዜና ምስ ንሰግር መንግስቲ አብይ አሕመድ በአምባሳደሩ አቢሉ ኤርትራ ከተፈያ ዝብል መልእኽቲ ሕሊፍሎም ሰላም ከሊኹምና ንስኹምን ብሰላም ኣይክትነብሩን ብዝብልውን ባጫ ደበሊ ተዛሪቦም ኣለው። በኤርትራ ተማሪኾም ዝነበሩ ኣብ ዝቕነ ናብ መራኸብቲ ሓፋሻት እናቐረቡ ዘቕረብዎ ፈቐራ ቀፂሉ ይርከባሎም። ኣባዱላ ገመዳ ዓሰብ ናይ ወለዩ ዝበልሉ ናይ ዝቐረባ መዓልታት ተዘክሮ እዩ። ልክዕ ከም ኣባዱላ ገመዳ ሙሩኽ በኤርትራ ተማሪኾም ዝነበሩ ባጫ ደበሊ እውን በዚ መንገዲ ቀፂሎም ኣለው። እዞም ኣምባሳደር ብልጽግና ኣብ ኬንያ ዝኾኑ ውልቀ
ውልቀሰብ ኣይኮነ እንዶ ዓሰብ ኤርትራውን ሃገር ዝኾነት ብዘይ ሕጋዊ መንገዲ ክብሉ ተሰሚዖም ኣለዉ ዓሰብ ምቁፅጻርና ዘጠራጥር ኣይኮነን ዝበሉ ባጫ ደበለም ንዝማራኹም መንግስቲ ኤርትራ ኣብ ዘስምዖ ፈኸራ ዓሰብ ክነድሕኒና ኢልኩም ኤርትራ ንኽጠፍ ክትገብርዋ ኢኹም ኢሎም ኣለዉ ቅድመ መዓልታት መሐመድ ተሰማ ዝተባሃሉን ንጀነራላት ኤርትራ ንምውዳስ ቅድሚ ዝተወሰነ ዓመታት ቃላት ዝሓጽሮም ዝነበሩ ጀነራል እቲ ሓዊ ኣብ ልዕሊና ወሊዖምዎ ኣለዉ እዚ ሓዊ ኣብ ልዕሊኦም ከነባርዑ ዓለማና ክብሉ ተሰሚዖም ነይሮም እዮም ባጫ ደበሌ ድማ ሕጂ ንዓና ሰላም ከሊኦም ንሶም ብሰላም ክነብሩ ኢና ኢሎም ዝሓስብዮም ብዝብል ንመንግስቲ ኤርትራ ክነቕፉ ተሰሚዖም ኣለዉ ብምቕጻል ሰላም ከሊኹምና ብሰላም ኣይክትነብሩን ብዝብል ብምሕናይ ኣብ ደገ ባሕሪ እንተኾነ ክንሕዙ ኢና ኣይትጠራጠሩ ክብሉ ወሲኾም ኣለዉ በሆነ መንገድ አይደለም ሄዱት ስለዚህ የሚያስቡ ከሆነ አሰብን በጋራ ጥቅም ለጋራ ጥቅም ማዋል ነው ለጋራ ጥቅም ካልዋልክ ደግሞ እሱ አይቀርም ስለዚህ አሰብን አስቀራለሁ ብለት ይጠፋል ኢትዮጵያን በማመስ ኤርትራ በሰላም ትኖራለች የሚል ፖሊሲ ነው ያላቸው ይሄ የሞኞች ፖሊሲ አንተ የሰው ቤት እየበጠበጥክ አንተ በሰላም አትኖርም ሰውን ሰላም አሳጥተ አንተ ሰላም ልትኖር አትችልም ስለዚህ መስታወት ቤት ውስጥ ቆመ ሌላ ሰው ላይ ድንጋይ መወርወር ምን ሊያመጣ እንደሚችል ይታወቃልና የኢትዮጵያ የባህር በር ማግኘት ጉዳይ ምንም ጥርጥር የለውም ናብተና የሞዳታ ዜና ምስንሰገረ አምባሳደር በይነ ርኡሶም ኣብ ናይሮቢ ኣብ ዝተኻየደ ሸውዓይ ኣኸባ ባይቶ ኣከባቢ ሕብራት ሃገራት መደረ ስሚዑ ኤርትራ ብዘይቤታዊ ዓቕምታት ብማሕረሰብ ዝምራሕ ስጉምትን ብምቕጻል ከባቢ ምቕላስ ቀፂላላ ዝበለ ኮይኑ ሓደ ካብቲ ኣዝዩ ለውጢ ዘምጽእ ሃገራዊ ዕማማት ኣመላ ሃገር ኣማዊት ዲጋታት ምህናጽ ንምጽዋር ድርቂ ዘሐይል መስኖ ዘለዎ ሕርሻ ዘስፍሕ ንገጠር ማሕበረሰባት ዝስተማይ ዘውሕስ ጻዕርታት ተኻይዲ ክብል ገሊጹሎም ኤርትራ ኣብ ፀሓያዊ ጸዓት ነፋስ ጂኦተርማል ጸዓትን ወፍርታት ዝያዳ ተቀላጥፋላ ዝበለ ኮይኑ ይኹን እምበር ንብዙሓት ውሕድ ምዕባለ ዘለወን ሃገራት ምስግጋር ተሓደስ ጸዓት ንቕድሚት ዝግመት ርእሰ ማለን ቴክኒካዊ ክእለትን ይሓትት ኢሉሎም ስለዚ ብዘይ ጾር ቢሮክራሲያዊ ኩነታት ዝቐርብ ተበጻሒ ክትግምቶ ዝከኣል እዋናዊ ፋይናንስ ኪሊማ ብህፁዝ ከም ዘድሊ ደጊምና ንገልጽ ክብል ተሓሰስ ይብሎም እምበር ከስኩብራ ተዓዘብቲ ነዚ እዋን ዘደለናይ ሓበሬታ ዝመስል ነይሩ ብኻሊእ ዜና እስካዕ ንረኸብ ሰላም